ድምፂ ኣሰና። እዚ ካብ ከተማ ለንደን ዝመሓላለፍ ድምፅኹም ድምፂ ኣሰና እዩ። ነቒሉ፣ ጎቦዝ ነቒሉ፣ ነቒሉ፣ ሓፋሽ ነቒሉ፣ ምልኪ ውሑዳት ክዓሉ ነቒሉ፣ ሰዓት ኣቒሉ። ወገነይ ዕሰል ሕበር ስበር፣ ወገን ተኣከብ ተሰብሰብ። ወገን፣ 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 ወገን ተኣከብ ተሰብሰብ። ፍልልይካ ናጸብ ተላዘብ። ሰላም ንህዝቢ ተመነ፣ ኣኺሉና ኣሎ ትቐነ። ዓደይ ብቕዋም ትዳነ። ሰዓት ኣኺሉ። ድንጉር ተልእኾ ኢሳያስ ኣፈወርቂ ብኣጋጣሚ መዓልቲ ዝኽሪ ሰማእታት 20 ሰነ። ህዝቢ ኤርትራ ክቑጸርን ክግመትን ዘሸግር ህይወትን ንብረትን ብምኽፋል ዘረጋገጾ ናጽነቱ ንዘለኣለም እናኸበረን ዝነብር ሞራላዊ ሃብቲ እዩ። ነዚ እንዝክረሉ እዋን ድማ ነቶም ብማይ ደሞምን ብእምኒ ዓጽሞምን ንናጽነት ዝተኸሉ ክቡራት ሰማእታትና ኢና እንዝክር። ንሶም ዝዝከሩን ዝኽበሩን ጥራይ ድማ እዩ እቲ ናይ ናጽነታዊ መንፈስ ኣብ ውሽጢ ስምዒትና ትርጉም ዝህበና። መዓልቲ ሰማእታት ንመጀመርታ ግዜ ኣብ ማእከላይ ክፍላ ናይ 70ታት እዩ ብተጋድሎ ሓርነት ኤርትራ ክዝከርን ክኽበርን ብወግዒ ዝተወሰነ። ተጋድሎ ሓርነት ኤርትራ ድማ ን1 ታሕሳስ ከም መዓልቲ ሰማእታት ክትክበር ገበረት። ብልክዕ ህዝቢ ኤርትራ ብደረጃ ብረት ምልዓል ይኹን ከም ሃገራዊ ገባር ኣብ በረኻ ይኹን ኣብ ዓድታትን ከተማታትን ንስለ ናጽነት ዘይተሰዋኣላን ዘይወደቐላን ዕለት የላን። ይኹን እምበር፣ ሰንሰለታዊ ፍጻሜታት ኣብ ዝተፈጸመሉ ኩነታት፣ ሓደ ንኹሉ ዝምልከት ወኪል ዕለት ክትመርጽን ክትውስንን ከለኻ፣ ካብቲ ኩሉ ፍጻሜታት ሓንቲ ግዙፍ ተዘክሮን ፍጻሜን ዘጋጠመላ ዕለት ከም ወኪል ወሲድካ ኢኻ ንኹሉ እትውክል ኤኮን መዓልቲ ክትፈጥር እትኽእል። ነቲ ካብ 40ታት ጀሚሩ ብቐጻሊ ዝረአ ዝነበረ መስዋእትታት ኩሉ ንኽትውክል ድማ፣ ተጋድሎ ሓርነት ኤርትራ ን1 ታሕሳስ ከም መዓልቲ ሰማእታት እትዝከረላን እትኽበረላን ዕለት ንኽትከውን ወሰነት። ምኽንያት ናይዚ ድማ፣ እቲ ብጀነራል ተሾመ እርገቱ ዝፍለጥ ልኡኽ ንጉሳዊ ስርዓት ሃይለ ስላሰ፣ ንሰውራ ኤርትራ ሓንሳብን ንሓዋሩን ንኽድምሰስ፣ ማለት ክጠፍእ፣ ካብ ኣዲስ ኣበባ ተበጊሱ ኣስመራ ድሕሪ ምእታው፣ ንዘሎ ሰራዊቱ ብኸቢድ የዕጢቑ ንኸረን ምስ ተበገሰ፣ ብሰራዊት ተጋድሎ ሓርነት ኤርትራ ኣብ መንገዲ ተዓጊቱ ሰራዊቱ ተደምሲሱ፣ ንርእሱ እውን ኣብቲ ኲናት ተቐንጸለ። ጸላኢ ድማ ኣብ 1 ታሕሳስ 71 ሕነ ናይ ፍሽለትን ክሳራን እዚ ንኽፈዲ፣ ንህዝቢ ዓዲ ዑናን ኣብ ከባቢኣ ዝርከባ ቁሸታትን ኣብ ሓደ ቤት ኣምላኽ መስጊድ ኣኪቡ፣ 360 ዙርያ ብምኽባብ፣ ብናይ ከላሽንን ብሬንን ሓዊ ብምቅጻል፣ ህዝቢ ኣብቲ ከባቢ ብጅምላ ኣብዛ ዕለት እዚኣ ኣጽነቶም። ውድብ ተጋድሎ ሓርነት ኤርትራ እምበኣር፣ ነዛ ከምዚ ዝኣመሰለት ህዝባዊ ህልቂት ዝተፈጸመላ ዕለት 1 ታሕሳስ፣ ከም መግለጺ ናይ ምረት መስዋእቲ ህዝቢ ኤርትራ ብምውሳድ፣ ክትዝከርን ክትክበርን ብዕሊ ወሰነት። ክሳብ እቲ ተጋድሎ ሓርነት ኤርትራ ኣብ ሜዳ ኤርትራ ዝነበረትሉ እዋን ድማ፣ መዓልቲ 1 ታሕሳስ ከም መዓልቲ ሰማእታት ትዝከርን ትኽበርን ነበረት። ድሒሩ ህዝባዊ ግንባር ሜዳ ኤርትራ ብሒታ ምስ ተቖጻጸረት ግን፣ ኣሰራት ተጋድሎ ሓርነት ኤርትራ ካብ ባይታ ንምጥፋእ፣ ከም መግለጺ ናይ መንነታን ህላውነታን ዓወታን ገይራ እያ ሰሪሓትሉ። ብቐዳምነት ድማ፣ ንብዙሕ ብተጋድሎ ሓርነት ኤርትራ ተሰሪዑ፣ ማለት ተተኺሉ ዝኸይድ ዝነበረ ትካላዊ ምሕደራ ይኹን ልምድን ታሪኻዊ ፍጻሜታትን ኣብ ምድምሳስ ተጓየየት። ሓደ ካብዚ ድማ ንመዓልቲ ስውኣት ብናታ ትረግታ ልቢ ከም እትዝከር ክገብራ ናታ ዕለት ን20 ሰነ መረጸት። እቲ ኣብዚ ኣገዳሲ ግን፣ እንቋዕ ጉጅለ ህግደፍ ከምቲ ተግባራቶም፣ ማለት ከምቲ ንሕድሪ ሰማእታትና ዝረገጹን ዝጠለሙን፣ እንታይ ዝዓብሱ ስውኣት እዮም ዝኽበሩ ብማለት፣ ነታ ናይ ዝኽሪ መዓልቲ እውን መዓስን ምኽንያቱን ብዘየገድስ ጨሪሾም ኣይደምሰስዋ ኢኻ ትብል። ይኹን እምበር፣ ረጊጾማ ሓሊፎም ነይሮም እንተዝኾኑ እውን፣ ጽባሕ ንግሆ ምስቲ ኣብ ሃገርና ፍትሕን ዲሞክራስን ንምርግጋጽ ዓሊሙ ዝኸይድ ዘሎ ህዝባዊ ቃልሲ ክምለስ ዝኽእል ጉዳይ እዩ ነይሩ። እቲ ድንጉር ተኽእሎ ኢሳያስ ኣብዛ ንሰማእታት ዝተዋህበት መዓልቲ እዚኣ ግን ብሓቂ ንሰማእታት ዝዝክርን ዘኽብርን ቃል ድዩ ነይሩ? ዘሕዝን እዩ። ኢሳያስ ነዛ መዓልቲ እዚኣ ከም ልማዱ ንጎረቤት ሃገር ይኹን ንዓለም ብጠቕላላ ንምጽራፍ እዩ ተጠቒምላ። ማለት ነቲ ብመንግስቲ ኢትዮጵያ ዝተበገሰ ናይ ሰላም መጸዋዕታ ኣልዒሉ ክዛረብ ከሎ፣ እዚ መጸዋዕታ እዚ ካብ ውልቀ ሰብ ወይ ካልእ ካብ መንግስቲ ኢትዮጵያ ወጻኢ ዝኾነ ሓይሊ ከም ዝተበገሰ ገይሩ ብምውሳድ፣ ነቲ ብብህረራ ዝግዛእ እናሻዕ ዝግዕረሉ ካብ ዘይጥዑይን ዘይፖለቲካውን ኣተሓሳስብኡ ዝምንጩ ግዕዙይ ቃላቱ ተጠቒሙ፣ ዘመን ውበ ዝጸመመስ ዝበን ውበ ክብል ይነብር ከም ዝበሃል፣ ንወያነን ደገፍቶምን እዮም ንዝበሎም ሓይልታት ክጸርፍ እዩ ነታ ዕለት ተጠቒምላ። ህዝቢ ኢትዮጵያ ቆልዓ ኮይኑ ስያኢ፣ ኢሳያስ ንህዝቢ ኢትዮጵያ ክጎዛዚ ምፍታኑ ግን ዘስደምም ጥራይ ዘይኮነስ ዘሕዝን እዩ እውን። ነዚ ግን ካብ ናይ ሓንጎል ጥዕና ዝጎደሎ ሰብ ዝምንጩ ስንኩል ኣተሓሳስባ ዝፈጥሮ ፈተነ ካብ ምዃን ሓሊፉ ካልእ መግለጺ ኣይርከቦን እዩ። እቲ ብዝያዳ ዘሕዝን ድማ ነዚ ዘይቅዱስን ዘይህዝባውን ቃላቱ እዚ ክብል ከሎ ኣብ ቦታ ውክልና ናይ ህዝቢ ኤርትራ ተወጢሑ ምህላው እዩ። እቲ ቀጺሉ ብዝያዳ ዘስደምምን ዘተሓሳስብን ግን ተዓዊተ ክብል ይመስለኒ እቲ ጌም ኦቨር ብማለት ዘቃልሖ ሕቱር ኣበሃህልኡ እዩ። እዚ ድማ ኢሳያስን ጋንትኡን ኣብ ዝሓለፈ 20 ዓመታት ብህዝቢ ኤርትራ ክጣልዑን ክጻወቱን ከም ዝጸንሑ እዩ ዘነጽር። በቲ ሓደ ወገን ድማ ኢሳያስ ነቲ ጸወትኡ ኣብ ልዕሊ ህዝቢ ኤርትራ ገና ንምቅጻል ባይታ ንምፍጣር ዝህቅን ጽዩፍን ሕሱርን ዘይፖለቲካውን ቃላቱ ክደግሞ ምስምዑ እዩ። ከም ኣመሉ ናብ ጸርፍታት ዘጉይዮ እውን ነቲ ናይ ጌም ኦቨር ዝበሎ ክውን ከይከውን እሞ እቲ ተበግሶ መንግስቲ ኢትዮጵያ ከይትግበር ማለት ሰላም ከይፈጥር ስለ ዝሰግአ እሞ ንምዕንቃፍን ሰበብ ንምፍጣርን ዝዓለመ ምንባሩ ንኹሉ ብሩህ እዩ። ሰላም ዝደሊ ናይ ሰላም ቋንቋ ደኣ እምበር ህውከት ዝፈጥር ቋንቋ ኣይዛረብን እዩ። ንዘረባ ኢሳያስ ምስ እንሰምዕ ግና ከም ሓደ ተኹላ ቆርበት በጊዕ ተኸዲኑ ናብ ኣባጊዕ ክጽንበር ምፍታን እዩ ዘስምዕ። ብዝተረፈ እዚ ብቐጻሊ ዝሕብሮ ኢሳያስን ኣማኸርቱን ክልተ ገጽ ናይ ሓደ ባጤራ ኮይኖም ናይ ሰላምን ናይ ልዝብን ቋንቋ ዘይብሎም ንዝኾነ መስርሕ ሰላም ክውክሉ ድማ ብቕዓት ዘይውንኑ ምዃኖም እዩ ዘረጋግጽ። ኢሳያስ ከም ሰብ ዝገብሮን ዝዛረቦን እናጓነጸ ዝኸይድ ባህሪ ዝውንን ሰብ ምዃኑ ዘይርዳእን ብግዜ ዘይመሃርን ናይ ዲፕሎማሲ መሃይምን እዩ። እቲ ዘሕዝን ግን ናይዚ ኩሉ ዋጋ ዝኸፍሎ ዘሎ ህዝቢ ኤርትራ ምዃኑ እዩ። ኢሳያስ ህዝቢ ኢትዮጵያ ንፋስ ናጽነት ረኺቡ ኣብ ኣካይዳ መንግስቱ ርእይቶን ተቃውሞን እንተሃበስ ከም ናቱ ዓወት ወሲዱ መዋራዘዪ ክገብሮ ንሰማዒ ዘስደምም ጥራይ ዘይኮነስ ብፍላይ ነቲ ብሃለዋት ህዝቢ ኤርትራ ዝግደስ ኣካል ዘሕዝን እውን እዩ። ኢሳያስ ነቲ ህዝቢ ኢትዮጵያ ደረጅኡ ብዘየገድስ ርእይትኡ ክገልጽን ኣብ ዝደለዮ ሰልፊ ክስለፍን ዝመስሎ ክሓትትን ክዛረብን ክጽሕፍን ክወቅስን ዘለዎ መሰሉ እንተተጠቕመስ ፍሽለት ስርዓት ኢትዮጵያ ማለት ብናቱ ኣተሓሳስባ ስርዓት ወያነ ገይሩ ክቖጽሮ ምፍታኑ ድማ ነቲ ጨፍላቒ ምሕደርኡ ከም ቅኑዕን ፍትሓውን ገይሩ ክገልጾ ከም ምፍታን እዩ ዘስምዕ። ኢሳያስ ነቲ ዘይተርፍ ርእይቶስ ቋሕ ኢሉ ቀኒዑ ክርኢ መሰል ዘይብሉ ህዝቢ ኤርትራ ብፍርሒ ኣፉ ሒዙ ደኒኑ እንተኸደስ ዓጊቡ ዝኸይድ ከም ዝመስሎ ገይሩ ክገልጾ ምፍታኑ ድማ ኣብ ልዕሊ ህዝቢ ኤርትራ ክሳብ ክንደይ ንዕቀትን ብድዐን ከም ዘለዎ እዩ ዘበርህ። ኣብ መደምደምታ ክብሎ ዝደሊ እምበኣር ስርዓት ኢትዮጵያ ነቲ ብመሪሕነት ዶ ኣብይ ኣሕመድ ዝተተንበሀ ቅዱስን ህዝባውን ዝኾነ ናይ ሰላም መጸዋዕታ ንድሕሪት ከይበለን ንጉጅለ ህግደፍ ከም መተሃላለኽቲ ስርዓት ወሲዱ ኣብ ደረጅኡ ከየውረደን ሰላም ናይ ክልቲኡ ሃገር ህዝቢ ጠለብ ምዃኑ ብምግንዛብ ናብ ተግባር ዘብጽሕ ጎደና ሒዙ ክደፍእ ህዝቢ ክልቲኡ ሃገራት ብተስፋ ይጽበዮ ምህላው ክግንዘብ ከም ዘድሊ እዩ። ከመይሲ እቲ ትርጉም ኣልቦ ዝኾነ ኣሽሓት ህይወት ናይ ክልቲኡ ህዝቢ ዝወሰደ ኲናት ዶብ ካብ ናይ ምትህልላኽ ባህርያት ዝፈጥሮ ዕንወት ሓሊፉ ንክልቲኡ ህዝቢ ዘየርብሕ ናይ ድንቁርና ፍጻመ ንምንባሩ ምግንዛብ የድሊ። እዚ ክልተ ህዝቢ እዚ ድማ ኣብ መንጎኡ ልዕሊ ሰላም ዘንግሶ ጉርብትና ዝምዘን ካልእ ክቡር ነገር የብሉን። ሰላም ምዕብልናን ጥዑይ ሕብረተሰብን ንምህናጽ ዝመርሕን ዘኽእልን ጎደና ስልጣኔ እዩ እሞ ኣብ መንጎ ክልቲኡ ሃገራት ብሰላም ዝግዛእ ጥዑይን ናይ ምትሕብባርን ጉርብትና ክነግስ ረብሓን ትጽቢትን ክልቲኡ ህዝቢ እዩ። ህዝቢ ኢትዮጵያን ኤርትራን ድማ ነዚ ዝውክልን ነዚ ኣብ ባይታ ንምርግጋጽ ብልቢ ዝሰርሕን ምሕደራ ይጽበ ከም ዘሎ ምልላይ እዋናዊ ጠለብ ህዝብን ግዴታ መራሕቲ ኣካላትን ምዃኑ ምግንዛብ ንምርግጋጹ ምስራሕን ወሳኒ እዩ። ስለዚ እምበኣር መንግስቲ ኢትዮጵያ ብወገኑ ነዚ ኣምር እዚ ተገንዚቡን ኣሚኑን፣ ነዚ ኣበጊስዎ ዘሎ ጉዳይ ሕጋዊ መፍትሒ ብምምርኳስ ክኣልዮን፣ ንረብሓ ክልቲኡ ህዝቢ ዝውዕል ሰላም ንምርግጋጽ ድማ፣ ምስ ዝምልከቶ ኣካል ህዝቢ ኤርትራ ብምውሳእ፣ ብልቦናን ብልብን ክሰርሕን ትጽቢት ይግበረሉ ኣሎ እሞ፣ ኣብ ዓወት የውዕሎም። ኣብ ዓለምና ዓማጽን ተዓማጽን ክሳብ ዘሎ፣ ሰላም ክህሉ ፍጹም ኣይክእልን ስለ ዝኾነ፣ ህዝቢ ኤርትራ ብጠቕላላ፣ ተቓወምቲ ፖለቲካዊ ሓይልታት ህዝቢ ኤርትራ ድማ ብፍላይ፣ ነዚ ብመንግስቲ ኢትዮጵያ ተበጊሱ ዘሎ ናይ ሰላም መጸዋዕታ፣ ከካብ ዘለውዎ ቦታን ዝውንንዎ ዓቕምን ሓላፍነትን ተበጊሶም፣ ንምዕዋቱ ዝከኣል ጻዕርታቶም ክገብሩ መድረኽ ይጽውዖም ኣሎ። እቶም ሽግር ህዝቢ ኤርትራ ክንፈትሕ ንቃለስ ኣለና ብማለት ኣብ ቦታ ደንበ ተቓውሞ ዝርከቡ ውድባትና ድማ፣ ካብቲ ኣብ ኣስመራ ዘሎ ምስ ፖልፖትን ካምፖቺያ፣ ፒኖቸን፣ ቺለ፣ ፍራንኮን ስፓንያ ዝመሳሰል ስርዓት ኣስመራ ክፈልዮም ዝኽእል ስጉምቲ ዘውስዶም፣ ማለት ፈተውቲ ውድቦም ዘይኮነስ፣ ኣብ ቀዳማይ ቦታ ፈተውቲ ህዝቦምን ሃገሮምን ምዃኖም ዘርእዮም ልቦና ከጥርዩ ይጠልቡ ኣለዉ። ሰላም ጉርብትና ይመርሕ ናብ ናይ ሓባር ምዕብልና። ወልደስላሴ ዕቑበ፣ ኖርወይ። ክቡራት ተኸታተልቲ ድምፂ ኣሰና፣ እዚ ኣብ መንጎ ኤርትራን ኢትዮጵያን ዝረአ ዘሎ ናይ ዕርቅን ሰላምን ሃዋህው ንኹሉ ኤርትራዊ ባህ ዘብል ምዕባለ እኳ እንተኾነ፣ እቲ ውሽጡ ዘየፅረየ ምልካዊ ስርዓት ኢሳያስ ንረብሓ ህዝቢ ኤርትራ ዘይኮነ፣ ዕድመ ስልጣኑ ንምንዋሕ ካብ ዘለዎ ውዲታዊ ዕላማ ብዓቕሊ ፅበታዊ መንገዲ ይገብሮ ምህላው ግን ንብዙሓት ኤርትራውያን ኣሻቒሉን ኣቖጢዑን ኣሎ። ሓደ ካብዞም ከምዚኦም ዝኣመሰሉ ኤርትራውያን ኣብ ካሊፎርኒያ ኣብ ስደት ዝነብር ዘሎ ወዲ ስዉእ መንእሰይ ተጋዳላይ መንእሰይ ሜሮን ሰመዳር እዩ። የቐንየልና ሓው ሜሮን፣ ግብረ መልስኻ ንምክፋል ተበግሶ ዝወሰድካ ብስም ተኸታተልቲ ድምፂ ኣሰና ኣመስግነካ። እሞ ብሌላ ጀሚርካ ኣብዚ ሓድሽ ምዕባለታት ዘለካ ርእይቶ ከተካፍለና ሜሮን። የቐንየለይ ኣማኑኤል፣ ከምኡውን ሰማዕቲ ኣሰና። ከምቲ ዝበልካዮ ዋላ ኣብቲ መእተዊ ኣነ እወ ወዲ ስዉእ እየ። ኣቦይ መጀር የማነ ሰመዳር ዓንደ ገርግሽ ይበሃል። ኣብዚ ድሕሪ ዝተገብረ ኲናት ምስ ወያነ ኣብ ናይ 1998 ክሳብ 2000 ኣብቲ መበል ካልኣይ ዝነበረ ኲናት እዩ ተሰዊኡ። እቲ መስዋእቲ ንኹሉ ስድራ ቤት ኤርትራ በፂሕዎ እዩ። ንገለ ወለዱ ስኢኑ፣ ገለ ደቁ ስኢኑ፣ ገለ ድማ ኣዕሩኽቱ ኣሕዋቱ ስኢኑ ማለት፣ ኣሓቱ ስኢኑ ማለት እዩ። ኮይኑ ግን እቲ ዘዛርበና ዘሎ እንታይ እዩ? ምስዚ ሓድሽ ምዕባሌታት፣ ከምኡውን ፕረዚደንት ሃገርና ዘሎ ሰዓት እዚ ፕረዚደንት ኢሳያስ ኣፈወርቂ ኣብ ቅድሚ ህዝቢ መፂኡ፣ ብፍላይ ድማ እቲ ዝነበረ ህሞት፣ which is ናይ መዓልቲ ስውኣት ተጠቂሙ ነቲ ንሱ ዝወሰዶ ኣክሽን፣ ኣነ ኣብኡ ቅር ዝብለኒ መገድታት ስለ ዘሎ እዩ። ነቲ ናተይ ስምዒት ከውፅእ ዝብገስ ዘለኹ። ኣነ ሜሮን ብዛዕባ ሂውማን ራይት፣ ብዛዕባ መሰላት ወዲ ሰብ፣ ብዛዕባ ፍትሒ፣ ብዛዕባ ዲሞክራሲ ኣብ ኤርትራ ከምኡውን ብዛዕባ ጉዳይ ስደተኛታት ናይ ኤርትራውያንን ናይ ዓለምን ክጣበቕ ዝጸናሕኩ ኣካል እየ። ስለዚ በታ ዝከኣለኒ እቲ ዝስምዓኒ ከም ኤርትራዊ ክዛረብን ሰማዒ ክረክብን ሰማዒ ረኺቡ ድማ እቲ ዝግብኦ ተግባራት ክግበር እየ ቀሪበ ዘለኹ። የቐንየለይ ነዚ ዕድል ዝሃብካኒ። እንታይ እዩ እቲ ንዓኻ ቂምታ ዘሕደረልካ፣ ካብ መስመር ወጻኢ እዩ ዝበልካዮ ኣገባብ ክትገልጽ ዕድል ክበካ ሜሮን? ሕጂ ንጀምሮ በቲ ምዕባለ ዝመጸ ማለት እዩ። ከም ኤርትራውያን ብዛዕባ ኤርትራ ጥራሕ ክንዛረብ ንኽእል ኣብዚ ሰዓት እዚ። ኢሳያስ መዓልቲ ስውኣት ተጠቂሙ ልኡኻት ንሰድድ ኣለና ንኢትዮጵያ ብምባሉ ሓደ ካብዚ እዩ ዝጅመር እቲ ጌጋ። ንዝሓለፈ 16 ዓመት ካብታ ውዕል ኣልጀርስ ካብ ትግበረላ፣ ከምኡ እውን ካብቲ ደሲዥን ካብ ዝውሰድ በቲ ናይ ኢንተርናሽናል ትሪቢዩናል፣ እቲ ክንሰምዖ ዝጸናሕና ብህግደፍ ክዝረብ ዝጸንሐ እንታይ እዩ እንተልና፣ መሬትና ይውፅኡ ጽባሕ ክንዛረብ ንኽእል ኢና። እዚ እዩ ብኢሳያስ ይኹን ብህግደፍ ይኹን ብደገፍቶም ይኹን ክዝረብ ዝጸንሐ ክሳብ እዛ ሎሚ እዚኣ ማለት እዩ። ስለዚ ደኣ እሞ ኣብ ምንታይ በጺሕና ኢና ደኣ እሞ ሕጂ ሃንደበት ደሊጌሽን ንሰድድ ዘለና? እሞ ኸዓ ክሳብ ሕጂ ዝኾነ ጽፉፍ ሓበሬታ ወይ ዝኾነ ሓበሬታ የለን። ብኢንተርናሽናል ሜድያ ድዩ ብሎካል ሜድያ ድዩ ዝሰማዕናዮ ነገር የለን። ሰራዊት ኢትዮጵያ ካብ መሬት ኤርትራ ከም ዝወፁ፣ ስለዚ ከም ዘይወፁ እዩ ኣብዚ ሰዓት እዚ ዝርድኣና ዘሎ። እቲ ዝሓቶ ዘለኹ ኣካል፣ ዝሰምዖም ዘለኹ ሰባት ዝዛረቡ፣ ዋላ ኣብቲ ባይታ ዘሎ ሜድያታት ዝዛረቡ ዘለኹ ብዛዕባ እዚ ማንም ነገር ዝተንከፈ የለን። ስለዚ ሓደ ሕቶ ዘለኒ ንኢሳያስ ይኹን ንህግደፍ ይኹን ንደገፍቲ ህግደፍ ዘቕርቦ እንታይ እዩ? ሎሚ ደኣ ኣብ ምንታይ ስለምንታይ ከምዚ ዓይነት ኣክሽን ክውሰድ ከሎ ትም ትብሉ ኣለኹም? ስለምንታይ ደኣ ኣሰዊእና ስውኣትና? ስለምንታይ ደኣ 30 ዓመት ተቓሊስና ናጽነት ኣምጺና እንደገና እዚ ኲናት እዚ ተኻይዱ ክንደይ ልዕሊ 19,000 ደጥፋእናሉ ኲናት ስለምንታይ ደኣ ሕጂ ትሰብርዋ ኣለኹም? እታ ምኡልኩም ክትዝምርዋ ዝነበርኩም ዜማ እሳ ኸኣ እንታይ እያ? ባድመ፣ መሬት ኤርትራ ሰራዊት ኢትዮጵያ ክሳብ ዘይወፀ ዝርርብ ዝበሃል ኣይንገብርን ኢና ክብልዎ ዝጸንሑ ማለት እዩ። ካልኣይ ኣብዚ ከይተጠቕሶ ክሓልፍ ዘለዎ እንታይ እዩ? እቲ ፕሬዚደንት ኢሳያስ ዝተጠቀሞ መገዲ ንህዝቢ ኤርትራ እውን ክብረት ኣይነበሮን። ኣብ መዓልቲ ስውኣት መጺእካ ደሊጌሽን ክንሰድድ ኢና ክትብል ከለኻ መውእልካ ካልእ ክትዛረብ ነርካ ን16 ዓመት። ስለዚ ስለምንታይ ሕጂ ቃልካ ትቕይር? ከምኡ እውን ከም መራሕቲ ሃገር ህግደፍ ድዮም፣ ኢሳያስ ባዕሉ ድዩ ወይስ ዑስማን ሳልሕ ድዩ፣ ከምኡ እውን የማነ ድዩ፣ ካብቲ ዝገብርዎ ዘሎ ምንቅስቃሳት ለንቀነ ገሾም ቀንዮም የማነን ዑስማንን ንኢትዮጵያ እቲ ዝገብርዎ ዘለዉ ተግባር እንተሪኢኻዮ ትብዓት ዝጎደሎ፣ ቅንዕና ዝጎደሎ፣ ፕሪንስፕል ናይ ዲፕሎማሲ ዝጎደሎ ኮይኑ እዩ ዝረኣየኒ ዘሎ ንዓይ ከም ኤርትራዊ፣ ከም ምሁር ናይ ኢንተርናሽናል ሪሌሽን ኣካል ኮይነ ክሪኦ ከለኹ እዚ ዝግበር ዘሎ ምንቅስቃሳት ማለት እዩ። እቶም ደሊጌሽን ኣብኣ ከይረሓቕካ ከለኻ ምናልባት መዘኻኸሪ ክኾነካ ሜሮን፣ ስርዓት ህግደፍሲ ትም ኢሉ ጥራይ ኣይኮነን። ኢንፋክት ብናቱ ሎቢ ገይሩ ሓንቲ ኣመሪካዊት ኣማኻሪት ናታቶም ኣብ ኒውዮርክ ታይምስ ንጽባሓይቱ ዳርጋ ኣብ ክልተ መዓልቲ ድዩ ዋላ ንጽባሓይቲ ናይቲ ንሱ ደሊጌሽን ክሰድድ ምዃኑ ናብ ኢትዮጵያ ምስ ተዛረበ፣ በቃ ተገዳስነት የብልናን። ኣማኸርቲ ናይ ፕሬዚደንት ናይ ኢሳያስ ኣብቲ ምሕንጻጽ ዶብ ይኹን ናይ መሬት ጉዳይ ዝበሃል ዘሎ ኣብኡ ሕጂ ብዙሕ ኣይንግደስን ኢና፣ ቀዳምነትና ምርግጋእ ኢትዮጵያ እዩ ኢሎም ነቲ ኩሉ ዓመታት ዝጸቕጡሉ ዝነበሩ፣ ሃመር ዝገብርዎ ዝነበሩ ዘረባ ከም ዘይግደሱሉ እዮም ተዛሪቦም። እወ፣ ኣይ ቲንክ ተዘይተጋግየ እዛ ሰብ እዚኣ ሚስ ቡርቶን ትበሃል፣ ኣብቲ ኣትላንቲክ ቆንስል ኣብኡ ትሰርሕ ከይኮነት ኣይተርፍን። እዚ ዝበልካዮ እውን ርእየዮ ኣለኹ። እቲ ናታ ተምፅኦ ዘላ መግለፂታት እንተስተውዒልካሉ፣ ኤርትራዊ ዘይደልዮ፣ ኣነ ከም ኤርትራዊ ክዛረብ ከለኹ፣ ከምቲ ዋላ እቶም ደገፍቲ ናይ ህግደፍ ዝብልዎ ዝነበሩ ክሪኦ ከለኹ፣ ንኤርትራዊ ዘይጠቅም፣ ንኤርትራዊ ዘይውክል ዓይነት መግለፂ እያ ትህብ ዘላ። ብዛዕባ ዶብ፣ ብዛዕባ ምውፃእ ሰራዊት ኢትዮጵያ ካብ ኤርትራ ኣድላይ ኮነ ክዝረበሉ ዘለዎ ኣብ ሰዓት እዚ እያ ትብል ዘላ እዛ ሰብ እዚኣ። ኖርማላይዜሽን ኦፍ ሪሌሽንሽፕ ክህሉ ኣለዎ፣ ኣብ ባይላተራል ሪሌሽንሽፕ፣ ኣብ ምሕዝነታዊ ነገር ክኣቱ ኣለዎ እያ ትብል ዘላ እዛ ሰብ እዚኣ። እዚ ደኣ እሞ 16 ዓመት ሓሊፉ፣ ሽዑ ደኣ ክግበር ምተኻእለ እንድዩ? እንታይ ደኣ 16 ዓመት ሙሉእ መንግስቲ ኤርትራ ነታ ናይ ዶብ ምኽንያት ገይሩ እዚ ኩሉ መንእሰዩ ኣብ ፈቐዶ ባሕሪ፣ ኣብ ፈቐዶ ስደት ክኣቱ ከሎ፣ ክጠፍእ ከሎ፣ ብስማግለርስ ክጠፍእ ከሎ፣ ብሂማን ትራፊከርስ ክጠፍእ ከሎ ዳማ እንታይ፣ ኣብ ምንቲ ምንታይ፣ ስለምንታይ እዚ 16 ዓመት ሙሉእ ኣማኺንና እንድሕር ብዛዕባ ኖርማላይዜሽን ክንዛረብ ኮይና? ምክንያቱ መለስ ዓዲምዎም እዩ። ሃይለ ማርያም፣ ድሕሪ መለስ መፀ ፕራይም ሚኒስተር እውን ዓዲምዎም እዩ፣ ንዘራረብ ኢልዎም እዩ። እንድሕር ኣብ ዘረርብ ክወድቁ ኮይኖም፣ ከምዚ ንሪኦ ዘለና እንድሕር ክወድቁ ኮይኖም ዳሞ ቅድሚ 16 ዓመት ዘይጀመርዎ፣ ዘይገበርዎ፣ ስለምንታይ እዚ ኩሉ መንእሰይ ኣጥፊእና? እዚ ኩሉ ሃገር ክሃንፅ ዝኽእል መንእሰይ ሲ እቲ ኩነታት ስለ ዘፀገሞ እዩ ዓዱ ገዲፉ ከይዱ። ህግደፍ መመሊሱ ነቲ ኣተሓሕዛ ናይ መንእሰይ ስለ ዘኽረሮ እዩ ዓዱ ገዲፉ ከይዱ። ፈትዩ ይኮነን ተሰዲዱ። ስለዚ እዚ ዝበሃል ዘሎ ብሰዓብቲ ህግደፍን ናቶም ተሻረክትን ዝዝረብ ዘሎ ንኤርትራዊ ዝውክሎ ኣይኮነን። ንዓይ ኣይውክለንን እዩ፣ ንብዙሓት ኤርትራውያን ከም ዘይውክሎም እውን ኣነ ይኣምን ማለት እዩ። ካብዚ ቀፂልካ እውን ዝዝረብ እንታይ ኣሎ? የማነን ዑስማን ሳልሕን ከም ዴሊጌሽን ኮይኖም ንኢትዮጵያ ምስ ኣተው ካብቲ ዝበልዎ ተበጊስና ክንዛረብ ሓደ ክልተ ነገራት ዘስተውዓልኩሉ ማለት እዩ። ዑስማን ሳልሕ ካብ ዝበሎ እንታይ ነይሩ? ንሕና ክልተ ህዝብታት ዘይኮነስ ሓደ ህዝቢ ኢና ክብል ከሎ እንታይ ማለት እዩ? ኣብዚ ክርድኣና ዘለዎ እንድሕር ሓደ ህዝቢ ኮይና ደኣ እሞ ስለምንታይ 30 ዓመት ሙሉእ ተቃሊስና ንናፅነት? ስለምንታይ 16፣ ናይ 99፣ 98 ክሳብ 2000 ዝገበርናዮ ኩናት ኣድልየ? ስለምንታይ እታ ኤርትራ ትበሃል ዓድስ ኣድለየት እንድሕር ሓደ ህዝቢ ኮይና ዝብል ዘሎ ሰብ እዚ? ወረ ብሓባር እውን ናይ ዑስማን ተወሳኺ እውን ኣለዎ። ኣብቲ ትብሎ ዘለኻ ሜሮ? እዎ፣ ክቕፅለልካ፣ ኩሉ እቲ ንሱ ዝበሎ ብሓባር እውን ክንነብር ንደሊ ኢና። ብሓባር ክንነብር ንደሊ ኢና፣ ግን ክንነብር እንድሕር ኮይና ኣብነት ኣሎ ናይ ካልኦት ሃገራት። ንኣብነት ዩሮፒያን ዩኒየን ንርኣየን፣ ዶባተን ኣኽቢረን ኣብ ካልእ ብዙሕ ነገራት እነጥፋ። ዩሮፒያን ዩኒየን ብስም ሓደ ገንዘብ ይንቀሳቐስ፣ ናይ ፍሪ ቪዛ ትራቨል ኣለዎ፣ ናይ ምንቅስቃስ ከምዚታት ክትገብር ትኽእል ኢኻ። ቀዳምነት ክመፅእ ዘለዎ ግን ነገር ኣሎ። እንታይ እዩ? ናይ ዶብ ነገር እዩ። ካልእ ዑስማን ቀፂሉ ዝበሎ ዶብ ዝጋርደና ዓይነት ክኸውን ኣይክእልን እዩ። ሕራይ፣ ግን ቀዳምነት እቲ ዶብ ክሕንፀፅ ኣለዎ። ዶብና ክሳብ ዘይተሓንፀፀ ዝኾነ ኮሚኒኬሽን ክንገብር ኣይንኽእልን ኢና ክትብሉ ፀኒሕኩም ህግደፍ ባዕልኩም፣ ወይ ባይላተራል ወይ ስምምዕ ክንገብር ኣይንኽእልን ኢና ክብሉ እዮም ፀኒሖም። ሕጂ ዳ እንታይ ለወጦ? ካልእ እውን ኣሎ ዝበሎ፣ ከምቲ ኣብ ኣዲስ ኣበባ ዝተሰምዐ ስምዒት ኣብ ኣስመራ እውን ተመሳሳሊ እዩ ዘሎ ኢሉ ዑስማን ሳልሕ። ሓቂ ድዩ እዚ? ናይ ህዝቢ ኤርትራ ኣፉ ከፊቱ ክዛረብ ዝኽእል ኩሉ ተለጊሙ እንድዩ ዘሎ። ምክንያቱ እንተተዛሪብካ ንማእሰርትኻ ወይ ንጥፍኣትካ እዩ። ስለዚ ህዝቢ ኤርትራ ከምቲ ኣብ ኢትዮጵያ ዝተገብረ ዴሞንስትሬሽን ድዩ ክወፅእ ገለ ዓቕሚ የብሉን፣ ክእለት የብሉን። ምክንያቱ እቲ መንግስቲ ኣሲርዎ ኣሎ። እንድሕር ከምቲ ኣብ ኣዲስ ኣበባ ዘሎ እንድሕር ኢሉ ከዓ ንኣብነት ኣብ መቐለ፣ ኣብ ዓዲግራት፣ ኣብ ባድመ እውን ህዝቢ ኢትዮጵያ ወፂኡ እንታይ ኢሉ እዩ? ነዚ ውዕል ዶክተር ኣብይ ዝተሰማማዓሉ ኣይንቕበሎን ኢና ኢሉ። ስለዚ ነናይ ህዝቢ እዩ ዝምልከት ዘሎ ዑስማን ሳልሕ ከምዚ ኢሉ ክዛረብ ከሎ? ነቲ ኣብ መሬቱ ኮፍ ኢሎም ከለዉ ዴሞንስትሬሽን ወፂኡ ኣይንቕበሎን ኢና ዝብል ዘሎ ድዩ ወይስ ነቲ ካብቲ መሬቱ ርሒቑ ዘሎ? ክቕፅለልካ፣ ኣብዚ ጥራይ ጠጠው ኣይብልን እዩ። እቲ ንዓይ ቀንዲ ሕቶ ዝኾነኒ ዘሎ እቲ ዝብልዎ ዝነበሩ ነዝሓለፈ 16 ዓመታት ምስዚ ሕጂ ዝገብርዎ ዘለዉ ሰማይን ምድርን ዘራኽብ የብሉን። እዚ ከም ኤርትራውያን ከማን መንነትና ዝንጥል ኩነታት ኢና በፂሕና ዘለና ከም ዝሪኦ ዘለኹ። ኣብ ምንቲ ምንታይ ደኣ እሞ ኣሰዊእና? ኣብ ምንቲ ምንታይ ደኣ እሞ ሃገር ኤርትራ ትብል ሃገር ክነምፅእ 30 ዓመት ተቃሊስና ኢለ ዝሓትት ዘለኹ? ብዓቢኡ እውን ዑስማን ዝበሎ ነገር ነይሩ። ምቕሉል ዝኾነ መራሒ ከም ዘሎና ኢሉ ተዛሪቡ ነይሩ ኣብ ቅድሚ ዶክተር ኣብይ ማለት እዩ። እሞ እቲ ናይ ዓድና ኸ ምቕሉል ድዩ? ስለምንታይ ናይ ኢትዮጵያ መራሒ ዝኣክል ምቕሉል ዝኾነ መራሒ ከም ዘለና ኢሉ ክገልፅ ክኢሉ? ነቲ ናይ ዓድኻ ኸ ዘይትገብር፣ ናይ ዓድኻ ኸ ምቕሉል መራሒ ኣለካ ዶ ኢለ ምሓተትክዎ። ቃላት ዋጋ ኣለዎም። Words matter። ዋላ ኣብ ሃይማኖት መፂእካ ክትሪኦ ከለካ in the beginning it was a word ኢሉ መጀመርታ ቃል እዩ ነይሩ ኢሉ ዝዛረብ መፅሓፍ ቅዱስ። ኦብቪየስሊ ኣብቲ ናይ ምስልምና እውን ከምኡ ከይሃለወ ኣይተርፍን። እንታይ እየ ዝብል ዘለኹ? ከምዚ ኢሉ ክዛረብ ከሎ እንታይ ይብል ኣሎ ክፈልጥ ኣለዎ እዚ ሰብ እዚ። ሃገር ሙሉእ ወኪሉ እዩ ዝኸይድ ዘሎ። ሃገር ትነብዕ ዘላ ሃገር፣ ክንደይ ዝኸፍል ሃገር ወኪሉ እዩ ዝዛረብ ዘሎ። ክዛረብ ከሎ ናይ ነብሱ ጥራይ ኣይኮነን ዝዛረብ ዘሎ እዚ ሰብ እዚ። ኣነ ከም ዝርዳእና ብፆቱ ቀቢሩ እዩ ሰብ እዚ። እንታይ ደኣ ኮነ ሕጂ ነዚ ፋይዳ እዚ? 30 ዓመት ተቓሊስና ናፅነት ክነምፅእ እሞ ከዓ ድሕሪኡ ከዓ 30 ዓመት ሙሉእ ዝተቓለስናዮ ኣቦታትና ዝሰኣና፣ ደቅና ዝሰኣና፣ ኣሕዋትና ዝሰኣና፣ ኣዕሩኽትና ዝሰኣና ናብ ምንታይ ፋይዳ? እዚ እቲ ሕቶ ክሕተት ዘለዎ፣ እዚ እዩ ህዝቢ ኤርትራ ክሓትት ዘለዎ ሎሚ። ምኽንያቱ ተዓዛባይ ጥራይ ምዃን ብጣዕሚ ሕጂ ሲ እንታይ ክብለካ ኢለ እየ፣ ዖስማን ሳልሕ ሲ ንባዕሉ ብዙሓት ብፆቱ ቀቢሩ እዩ፣ ተጋዲሉ እዩ ንሱ ንባዕሉ። ንኦም ከማን ጠሚቱ፣ ንድሕሪት ጠሚቱ እንታይ ነይሩ እዚ ዋጋ ናይዚ መስዋእቲ ደኣ እሞ ክብል ኢሉ ከማን ንነብሱስ መሓተታ ኮይኑ ይስምዓኒ። ስለምንታይ? ኣብ ምንቲ ምንታይ ደኣ 30 ዓመት ቃልሲ ስሳን ገለን ሽሕ ዝኸፈልናሉ፣ እንደገና ከዓ ናይ ዝሓለፈ ናይ ወያነ ቃልሲ ካብ 98 ክሳብ 2000 ልዕሊ 19,000 ዝኸፈልናሉ ሲ ኣብ ምንቲ ምንታይ? ኩሉ ህዝቢ ኤርትራ ዋጋ ከፊሉ እዩ ነዚ ነገር እዚ። ስለዚ ንህዝቢ ኤርትራ ክሓትት ኣለዎ። እዚ ነገር እዚ ከይሓለፈካ፣ ግዜኡ ከይሓለፈካ ክግበር ዘለዎ ክንገብር ኣለና በሃላይ ንህዝቢ ኤርትራ፣ ነደገ ዘሎ፣ ኣብ ውሽጢ ሃገር ዘሎ። ስለምንታይ ኣሰዊእካ ኢኻ፣ ደቅኻ ሰዊእካ ኢኻ፣ ክትሓተሉ ኣለካ እዚ ነገር እዚ። ከምኡ እውን እቶም ጀነራላት ክትሓቱ ኣለኩም። ንስኹም ኢኹም ዝለዓለ ዓቕሚ ዘለኩም ክትሓቱን ክተስምዑን ትኽእሉ ክብሎም ይፈቱ። ስለምንታይ ንሱ ኣብኣ ሕጂ ሜሮን፣ ታሽሙ፣ ሶሪ፣ ኮሊፈካ ዳ ከይከውን እምበር፣ እዚ ዶክተር ኣብይ ቀዳማይ ሚኒስትር ናይ ኢትዮጵያ ነዚ ከምዚ ዝኣመሰለ ናይ ጎረባብቲ ዝምድና ምስ ኤርትራ ጥራይ ዘይኮነ ዋላ ምስ ኩለን ጎረባብቲ ከም ዝኣመሰለ ፃዕሪ ክገብር ከሎ ኣብ ባይታ እዩ ጀሚሩ ለውጢ ምግባር። እሱራት ፈቲሑ፣ ዝተዘናበለ ሕግታት ኣምሊሱ፣ ህዝቢ ንክረዳዳእ ክፋቐር ብዙሕ ጎስጓሳት እንዳገበረ እዩ። ማዕረ ማዕሪኡ ከዓ እዚ ዲፕሎማስያዊ ስራሓት ዘካይድ ዘሎ። እቲ ናይ ኤርትራ ቅጥዒ ግን በቃ ኣብታ ዝበሃል ዘሎ ናይ ኢትዮጵያ ርክብ ምምስራት ኣብኡ ጥራይ እዮም ዝጎዩ ዘለዉ ኖ ነቲ ናይ ውሽጢ ፅሬት ከይጀመሩ። በዚ መንፅር ከ ከመይ ትሪኦ? እሱራት ኣለውና፣ ካብ ዝኾነ ሰብ ዝበዝሑ ናይ ሰብኣዊ መሰላት ሕቶ ኣሎ፣ ንስኻ ባዕልኻ ትነጥፈሉ ዘለኻ፣ ኣህጉራዊ ተነፅሎ ኣለና ብዓብይኡ ብሰንኪ እዚ ውሽጣዊ ኩነታትና። ስደት ንባዕሉ ጠንቂ ማለት ሳዕቤን ናይዚ ከም ዝኣመሰለ ዘይርጉእ ኩነታት ወይ ቅልውላው እዩ። እቲ ፖለቲካ ቅልውላው ኣድረስ ከይተገብረ ግን ከምዚ ጌርካ ምስ ኢትዮጵያ ዝምድና ምግባር እኹል ድዩ? ዋላ እኳ እቲ ህዝቢ ነቲ ሰላም ዝደልዮ እንተሃለወ፣ ዝሃርፎ እንተሃለወ። እወ፣ ፅቡቅ ኣለካ። እንታይ ኣብቲ እዋናዊ ኩነታት ኢና ንዛረብ ዘለና። ናይ ዶክተር ኣብይ ምምፃእ ሓቂ እዩ፣ ንኩሉ ሰብ ህሩግ ኢልዎ። ንህግደፍ እውን ተፀበይዎ ነገር ኣይኮነን። ምክንያቱ ተዛንዮም እዮም ነይሮም ከም ቀደም እዩ ነገሩ ዝዓይነቱ። ስለምንታይ ኣብ ውሽጢ ሓፂር ግዜ እዩ ፕራይም ሚኒስተር ሃይለማርያም ሪዛይን ገይሩ፣ ከምኡ እውን ዶክተር ኣብይ ተመሪፁ ማለት እዩ። እቲ ናይ ዶክተር ኣብይ ፊሎሶፊ እውን ሕጂ እንታይ እዩ እዚ ናይ ዶክተር ኣብይ ምምፃእ ሲ ተስተውዒልካሉ ኣብ ሓፂር ግዜ የጋጢሙ ምስቲ ሪዛይን ምግባር ናይ ፕራይም ሚኒስተር ሃይለማርያም ደሳለኝ፣ and then ኣብ ሓፂር ግዜ ናይ ዶክተር ኣብይ ኣብ ኦፊስ ምምፃእ፣ ከምኡ እውን ዶክተር ኣብይ ኣብ ብዙሕ ኤርያታት ሪፎርም ገይሩ ክቕየር ዘለዎ ነገራት እናቐየረ ምምፅኡ ሲ ከመይ ኢሉ ዋላ ኣማፃፅኡ ከዓ ክንርኢ ኣለና። ብዙሕ ድፍኢት ናይ ህዝቢ ኦሮምያ ኣብ ዓዲ ኮይኑ ነቲ ዝግበር ዝነበረ ዘይሰብኣዊ መሰላት ክምክቶ ስለ ዝኸኣለ፣ ዶክተር ኣብይ ካልኩሌትድ ዝኾነ ደሲዥን ተወሲዱ ክትብል ትኽእል ኢኻ፣ ብመልክዕ EPRDF ማለት እዩ። ስለዚ ንሱ እውን ኣብቲ ኦፊስ ምስ ኣተወ እጓየ ኣሎ ሪፎርም ክገብር ማለት እዩ። እዚ ማለት ግን ንኢትዮጵያ እዩ ዝምልከት እዚ ነገር እዚ። ንሕና ኤርትራ ከዓ ናትና ክንሓትት ኣለና። ሕጂ ንኣብነት ዶክተር ኣብይ እሱራት ይፈትሕ ኣሎ፣ ማዕርጎም ተቆንጠጦም ጀነራላት ይመልሰሎም ኣሎ፣ ኣድረስ ክኸውን ዘለዎ ነገራት ኣብ ሰዓቱ ኣድረስ ይገብር ኣሎ። ንሕና ከዓ ኤርትራውያን ግድን ክነወዳድር ዘይኮንና ዘለና ምስኦም፣ ግን እዚ ነገር እዚ ቀዳምነት እውን ክንሰርሖ ኣለና። ኮንስቲቱሽን ኢምፕሊመንት ይኮነን ኣሎ ክሳብ ሕጂ ናይ 97 ኮንስቲቱሽን። ብዙሓት እሱራት ኣብ ኤርትራ ሲ ቆፂርካ ዘይውዳእ ቤት ማእሰርቲ ተፈጢሩ ዘሎ፣ ክንደይ ሰብ ተኣሲሩ ኣሎ። እዚ ክትብሎ ኣይትኽእልን ኢኻ። እቲ ገምጋም ዘሎ ከባቢ 10,000 እዩ ዝበሃል ዘሎ። ክንደይ እውን ናይ ፖለቲካውያን፣ ናይ ፖለቲካ እሱራት ኣለዉና። ኣብዚ ኣትዮም ዘይበሃሉ፣ ስድርኦም እንታውነቶም ዘይፈልጥ። ስለዚ እዚ ቀጻሊ day in day out ክንሓቶ ዘለና እዩ። ግድን እዚ ናይ ዶብ ነገር ኣይኮነን ጠጠው ከብለና። እዚ ናይ ዶብ ነገር ሓደ ነገር እዩ። እቲ ውሽጣዊ ኩነታትና፣ ውሽጣዊ ፖሊሲ ናይ ዓድና ከዓ ቀጻሊ ክንዛረበሉ፣ ቀጻሊ ከነዕሪ ኣለና። ህዝቢ ኤርትራ ክሓትት ኣለዎ። እቶም ጀነራላት፣ ከምኦም ዝኣመሰሉ ጀነራላት እዮም ተኣሲሮም ዘለዉ። ምስኦም መጋድልቶም ዝነበሩ ሚኒስተራት እዮም ተኣሲሮም ዘለዉ። ስለዚ እዚ ዝግበር ዘሎ ፖለቲክስ ኣብ ኤርትራ ውክልና ዘይብሉ፣ እቲ ዋን ማን ሾው ናይ ሓደ ሰብኣይ ስራሕ እዩ ዘሎ። ዑስማን ሳልሕ ንኢትዮጵያ ምስ ከደ ዝበሎ ነይሩ። ፕሬዚደንት ዝለኣኸና ኢና ክነብፅሕ ከይድና እዩ ኢሉ። ኣብቲ ሓቂ እንተመፂእካ ግን ህዝቢ ኤርትራ ዝለኣኸና ኢና ክነብፅሕ ከይድና እንተዝኸውን ነይሩ ካልእ ነገር እዩ። ንሱ ክኸውን ግን ህዝቢ ኤርትራ መሰል ክወሃቦ ኣለዎ፣ ዕድል ክወሃቦ ኣለዎ፣ ፓርላማ ክሰርሕ ክኽእል ኣለዎ። እዚ በዚ ንሪኦ ዘለና ግን እዚ ኣብ ስርዓት ዘሎ መንግስቲ ህንካ ኢሉ ዝድርብዮ ነገር ኣይኮነን። እዚ ባዕልና ክንወስዶ ኣለና። ባዕልና ኢንሲስት ክንገብር ኣለና፣ ባዕልና ክንምንጥሎ ኣለና። ስለዚ ብዙሕ ሕቶ ኣለና ኤርትራውያን ክምለስ ዘለዎ። ብሽም ዶብ፣ ብሽም ሰላም መፅያ ኢልካ ንኩሉ ጓሲኻ ናብቲ ዝግበር ዘሎ ነገር ጥራይ ምስ ኣንፈትካ ምትካል፣ I think ጌጋ እዩ። ከምኡ ከዓ ንነዊሕ ክንከይድ ፀኒሕና ኤርትራውያን። ሎሚ ገለ ትርከብ ምስታ ናይ ሎሚ ተረኸበት ምስኣ ንኸይድ። እቲ ቀጻሊ ክንሓቶ ዘለና ሕቶታት ንሓትት የለናን። ሕጂ ንኣብነት ሓደ ካብቲ ክሕተት ዘለዎ ነዚ ግን ካብ ዝቑርሓኒ ዝተኻየደ ኲናት እንታይ ተማሂርና? ንሱ ኣብ ኢንተርናሽናል ትሪቢናል እዩ ተፈሪዱ። ካብኡ እንታይ ተማሂርና? ካብኡ ዝገበርናዮ ውድቀታት እንታይ ነይሩ? ኣብዚ ሕጂ ከዓ ከይንደግሞ ኣብዚ ዶብ ምስ ኢትዮጵያ ዘለና ውዕል ማለት እዩ። ስለዚ እዚ ዝግበር ዘሎ ባይላተራል ሪሌሽን ሓደ ቀዳምነት ብዛዕባ ዶብ ክኸውን ኣለዎ። ዶብ መዓስ ትሕንፀፅ? ሰራዊት ኢትዮጵያ መዓስ ወፁ? ቀዳመይቲ ሕቶ ሰራዊት ኢትዮጵያ መዓስ ወፁ? ካልኣይቲ ሕቶ ድማ ከመይ እቶም ዝግብኦም ኣካላት ብእዋኑ ተፀዊዖም ክሕንፀፅ። ህግደፍ ብህይወት ከሎ፣ ህግደፍ ብኣካል ከሎ ኣብ ኤርትራ እዛ ዶብ እዚኣ ክትውዳእ ኣነ ክሪኦ እደሊ ኣብ ዝሓፀረ እዋን። ስለምንታይ ህግደፍ ኣብ ስርዓት ከሎ እዩ እዚ ኲናት እዚ ተኻይዱ ይብሉኻ ኣለዉ። እቶም መራሕቲ እውን ባዕሎም ተጋጊና ኢና፣ ብዙሕ ኦፖርቹኒቲ ሉዝ ጌርና ኢና ኢሉ እዩ ባዕሉ ኦስማን ሳልሕ። ስለዚ ይፈልጡ ኣለዉ፣ ንሶም እዮም ነቲ ህዝቢ ኤርትራ ኣብ ኲናት ዘእተውዎ። ስለዚ ክውድእዋ ኣለዎም ከምታ ዝጀመርዋ። እዚ ኮይኑ ግን ምስ መን ዲል ንገብር ኣለና እውን ክንሓትት ኣለና። ታሪኽ ኣለና ኤርትራውያን፣ ንቡር ዝኾነ ታሪኽ። ናይ በዓል ደግያት ወልደ ሚካኤል እንታይ ኣጋጢምዎም ትግራይ ምስ ከዱ ዝብል ሕቶ ኣሎ። ከምኡ እውን ናይ 1952 ፌደሬሽን ምስ ተዋሃበ፣ ምስ ተገብረ ምስ ኢትዮጵያ ሃይለ ስላሴ እንታይ ገይርዎ ንኤርትራ? ኣኔክስ እዩ ገይርዎ። ንኹሉ እዩ ከምዘየለ ገይርዎ። ሕጂ እውን ወያነ ድሕሪ ፋይናል ኤንድ ባይንዲንግ ዝተባህለ ናይ መወዳእታ ውዕል ዝተዋህበ ትሪቢናል ወይ ደሲዥን እንታይ እዮም ገይሮሞ? ኖ፣ ኣይንቕበሎን ኢና እዮም ኢሎም። ወይ ቅድሚ ኩነት እዮም ኣቐሚጦም። 16 ዓመት መኺኑ። ምስ ከምዚ ዓይነት ጎረቤት ኢና ዲል ንገብር ዘለና። ስለዚ ሰላም ንደሊ ዶ? እወ ንደሊ። ሰላም ግን ሕጉ ሒዙ፣ ሰዓቱ ሒዙ ክመጽእ ኣለዎ። ቀዳምነት ክግበር ዘሎ ቀዳምነት ክግበር ኣለዎ። ማንም ኤርትራዊ እንታይ የገድሶ? ሰላም የገድሶ ዶ? እወ የገድሶ። ልዕሊኡ ግን ደቁ ከፊሉ እዩ፣ ወለዱ ከፊሉ እዩ፣ ኣሕዋቱ ከፊሉ እዩ፣ ኣዕሩኽቱ ከፊሉ እዩ። ስለዚ እቲ ዶብ ይተሓንጸጽ። እዚ ኢና እቲ ኣነ ክቐርብ ዘለዎ ሕቶ ዝብል። ጎኒ ጎኒ እውን ውሽጣዊነትና ክንምርምር ኣለና። ኮንስቲቱሽን ኣበይ ኣሎ? ምክንያቱ እንታይ ዓይነት ሃገር እያ ትኸውን ዘላ ኤርትራ? ሕጊ ዘይብላ ሃገር እንድሕር ኮይና እንታይ ዓይነት ሃገር ኢና ነመሓላልፍ ዘለና ነቲ ናይ ጽባሕ ወለዶ? ድሮ ናቲ ናተይ ወለዶ እዚ ንሪኦ ዘለና ኤርትራ እያ ትመሓላለፍ ዘላ። ሕጊ ዘይብላ፣ ሓደ ሰብ ድላዩ ዝገብር ሕጊ ኢና ንርኢ ዘለና ብሰዓት እዚ። ነቲ ጽባሕ ዝመጽእ ወለዶ ኸ እንታይ ዓይነት ኤርትራ ኢና ነመሓላልፈሉ ዘለና? ድሮ ኣይጀመርናዮን። እቲ ፍትሒ ዝበሃል፣ እቲ ሓርነት ዝበሃል፣ እቲ ዲሞክራሲ ዝበሃል ኣይጀመርናዮን። ዝደሓርና ካብ ኣፍሪቃውያን ሃገራት ኮይና ኣለና። እሞ ኸዓ 27 ዓመት ሓሊፉ ናጽነት ካብ ዝኸውን። ስለዚ ህዝቢ ኤርትራ ክሓትት ኣለዎ እዚ ሕቶ እዚ። ቀዳምነት ስለምንታይ፣ ኣብ ምንቲ ምንታይ ዳ 30 ዓመት ቃልሲ ተቓሊስና፣ ኣብ ምንቲ ምንታይ ዳ ኲናት ምስ ወያነ ተኻይዱ፣ እዚ ኩሉ ተጋዳላይን እዚ ኩሉ መንእሰይን ተሰዊኡ? ቀዳምነት ክሕተት ዘሎ እዚ እዩ። ጎኒ ጎኒ ከዓ ኮንስቲቱሽን ኣብ ዓድና ክትከል ኣለዎ። ገዛና ክነፅሪ ኣለና። ቅድሚ ሕጂ ሚኒስተር ወፃኢ ጉዳይ ዝነበረ ኣቶ ድሩዕ ኢልዎ እዩ። ገዛና ነፅሪ፣ ኤርትራዊ ኣብ ጉዳዩ ተዓዛባይ ጥራይ ክኸውን የብሉን። እንታይ ዳ ተሳታፋይ፣ ተኻፋላይ፣ ደሲዥን ሜከር ክኸውን ኣለዎ። እንተዘየሉ ደኣ እሞ ኤርትራዊ ምባል፣ ኣነ ኤርትራዊ እየ ምባል ዳ እንታይ ትርጉም ኣለዎ? ሕጂ ኣብኣ ሜሮን፣ እዚ ዓንተወይ ዝበልካዮ ንስኻ ወዲ ስዉእ ኢኻ። ምናልባት ኣብታ መዓልቲ እቲኣ ነዚ ኢሳያስ ዝወሰዶ ስጉምቲ ከም ኣሽካዕላል ጌራ ተርእዮሲ ብዙሕ ሰብ ክህሉ ክእል እዩ። ብውሕዱ ኣብዚ ናይ 98 2000 ኩናት ጥራይ በቲ ንሳቶም ዝተኣመኑሉ ጥራይ ኣስታት 20,000 ዝኸውን መንእሰይ እዩ ሃሊቑ። እቲ ቁፅሪ ክንደይ ምዃኑ እዝግሄር ዋኑ። ሕጂ ግን ትዝክር እንተ ደኣ ኮይንካ ኣብቲ ናይ ክሌምስ ኮሚሽን ጸብጻብ ወይ ውሳኔ ከም ተዋህበ ኤርትራ ከም ዝጀመረቶ ኩናት እዩ ተዘሪቡ። ሕጂ ብዛዕባ እዚ ኩናት ክንዲዚ ህዝቢ ዘህለቐ፣ ክንዲዚ ግዜ ዘጥፈአ፣ ተሓታትነት ዘይብሉ በቃ ንቕድሚት ጥራይ ንኺድ ኢልካ ኸ ክኽየድ ድዩ ዘለዎ? ይቕሬታ ከይሓተትካ፣ ከይተጸባጸብካ፣ ደቅኹም ከምቲ ቆጺርና ዝወሰድናዮም ቆጺርና ክንመልሶም ኢና ዝብል መብጽዓ ተኣትዩ፣ ግን እዚ ከይተገብረ እዩ ናብዚ ኩሉ ሃንደፍደፍ ዝበሃል ዘሎ። እሞ በዚ መንጽር ንስኻ ንባዕልኻ ዋጋ ከም ዝኸፈልካ፣ ኣቦኻ ከም ተሰውአ መጠን እንታይ ክትብል ትደሊ? ሓደ፣ you know፣ ኣብ ንእሽተይ ዕድሜኻ ኣቦኻ ከተሰውእ ቀሊል ኣይኮነን። ነቶም ዓበይቲ እውን፣ ነቶም ዝወለዱ ወዶም ጓሎም፣ ኣዲኦም ከሰውኡ፣ ነቶም ካልኦት ቆልዑ ቀሊል ኣይኮነን። እዚ ኣነ እንታይ ሓሊፈ ኣነ ፈልጦ። ኣነ ክልቲኦም ስድራይ ኣበርኪቶም እዮም ንናጽነት ኤርትራ። ቀዳማይ እግሪ ክልቲኦም ብሰላም ኣትዮም፣ ደሓር ግን ኣቦይ ሰውኤ ማለት እዩ። እዚ ክኸውን ከሎ እንታይ ሓሊፈ ኣነ ዋላ ክዓቢ ከለኹ፣ ኣቦ ዘይብልካ ክትዓቢ ከለኻ ሕሰቦ፣ ሳይኮሎጂካል ኢሹ ዝመፀካ እቲ፣ ንስኻ ሓደ ነገር እዩ ዝጎድለካ ዘሎ፣ ፍቕሪ ኣቦ የብልካ። You know፣ ብዙሕ ኣፌክት ዝገብረካ ከም ሰብ መጠን ክንሪኦ ከለና ማለት እዩ። እዚ ግደፎ። እቶም ዓበይቲ እውን ከምኡ ውላዶም እንድሕር ካብ ኢቶም ጠፊኡ ሲ መን ኣለይ መለይ ክብሎም። ኣብ ዝቐረባ እዋን ጸሓፍዎ፣ እዞም ናይ ካቶሊክ ቤተክርስትያን ኣቡናት ነይሮም፣ ሓውኻ የሎ ኢሎም ሓቲቶም ነይሮም። ኣብኡ ዝጸሓፍዎ ጽሑፍ ነይሩ፣ ኣብ ዓዲ ኣረግትን ኣንስትን ጥራይ ተሪፎም ዘልዕሎም ስኢኖም እዮም ኢሎም ጽሒፎም ኣብቲ ጽሑፍ። እቲ ኢሹ ነቲ ኩሉ ህዝቢ ኤርትራ ተንኪፍዎ እዩ። ኣነ ሓደ ካብኡ እየ። ንዓይ ልክዕ ከምቲ ብዙሕ ካልእ ሰብ ተንኪፍኒ። ግን ተንኪፍና ንኾንቱ ድዩ ክኸይድ? ከምዚ ኢሉ ድዩ ክኸይድ? ክንሓትት እኮ መሰልና እዩ። ስለምንታይ ደኣ እሞ ኣቦታትና ሰዊእና? ስለምንታይ ደኣ እሞ ደቅና ሰዊእና? ስለምንታይ ኣዕሩኽትና ኣሕዋትና ሰዊእና? ኣብ ምንቲ ምንታይ? ከም ዝበልካዮ ኣብቲ መርማሪ ጉዳይ እንታይ ኢሉ? ኤርትራ እያ ጀሚራቶ ኢሉ። ኣብ ምንቲ ምንታይ? ስለምንታይ ኩናት ንጅምር? እዚ ነገር እዚ እንድሕር ከምዚ ኣብ ጣውላ ክወርዱ ኮይኖም፣ እንድሕር ከምዚ ትማሊ ዝገበርዎ፣ መሬት ኤርትራ ተታሒዙ ዘሎ ከይወፁ እንድሕር ክጎዩ ኮይኖም ንኣዲስ ኣበባ፣ ስለምንታይ ደኣ እሞ እዚ ዓይነት ዲስከሽን ኣብ 1998 ዘይተወስደ? ስለምንታይ ኩናት ኣድለየ? ንሰምዖ ኣለና ካብ ገለ ሓለፍቲ ንስለ ናቶም ኣብ ስልጣን ምህላው ኢሎም ከም ዝገበርዎ እዛረቡ ኣለዉ። ዑስማን ሳልሕ ኣምኪና ኢና 27 ዓመት ኢሉ እዩ። ብወገን ኢትዮጵያ እውን ኣብ መሪሕነት ጸገም ከም ዝነበረ ተዛሪቦም እዮም። ንዓና ዘገድሰና ግን ናይ ኤርትራ ነገር እዩ። ስለዚ ብዙሕ ፋሚሊ እዩ ተተንኪፉ ዘሎ በዚ ነገር እዚ፣ ብዙሕ ስድራ ቤት እዩ ተተንኪፉ ዘሎ። እታ ፋሚሊ ትበሃል፣ እታ ስድራ ቤት ትበሃል፣ እታ እንኮ መገዲ ናይ ሓደ ምዕባለ ናይ ሓደ ሃገር ንሳ ኣብ ኣዝዩ ዝኸፍአ ኩነታት እያ ዘላ ኣብ ሰዓት እዚ። ዋላ እቶም ብህይወት ዘለዉ ሲ ጥዑይ ናብራ ኣይኮነን ዝነብሩ ዘለዉ። መውእልካ ዶብ ክትሕሉ፣ መውእልካ ዶብ ኣማኽኒኻ ጅሆ ክትሕዞ ንሓደ መንእሰይ፣ ሓዳር ገይሩ ንሰበይቱ እንድሕር ኣብ ዓመት 15 መዓልቲ ዘይመልኣ ዝርኢ ኮይኑ ክወፅእ እዩ። ትሪኦ ኣለኻ ከዓ ወፅእ ኣሎ ከም ሕሱም። ሎሚ ካብ ኣብ ኤርትራ ኮፍ ኢልካ ኢሉ ኣብ በዓል ሱዳን፣ ኣብ በዓል ኢትዮጵያ ረፊጂ ኮይንካ ምንባር ይሓይሽ ዝመርፀሉ ዘሎ ህሞት እዩ። ኣብ ሱዳን ክንደይ ሽሕ ኣለና? እዝግሄር ዋንኡ። ከምቲ ገምጋም ልዕሊ 150,000 ኣሎ እዩ ዝበሃል። ኣብ ኢትዮጵያ ጥራይ ልዕሊ 150,000 ኣሎ። ኣብ እስራኤል ከምኡ ከባቢ ልዕሊ 30,000 ኤርትራዊ ኣሎ። ኣብ ዩሮፕ ኣዝዩ ትፍቀዶ። ኣብ ኣሜሪካ መፂኡ ኣሳይለም ዝሓትት ዘሎ ኣነ ቀፃሊ ሪኦ ኣለኹ። ኣብ ርእሲኡ እውን እዚ ኩሉ መንእሰይ ወፂኡ እውን ዘጋጥሞ ዘሎ ሽግር ካብ ዓዲ ወፂኡ ትሪኦም ኣለኻ። ኣብ ለንደን ኣብቲ ዘለኻዮ ዓዲ ሲ ነፍሶም እዮም ዝቐትሉ ዘለዉ ቆልዑ። ስለምንታይ? እቲ ፀቕጠት፣ እቲ ፕሬሸር፣ እቲ ትራማ ክቆፃፀርዎ ስለ ዘይክእሉ። ሕጂ እቲ መስዋእቲ ናይ ስድራና ጥራይ ዘይኮነ ሲ ንሕና ከመይ ኢልና ንዓቢ ኣለና? ስድራና ተሰዊኦም ንሕና ከ እንታይ ረኺብና ኢሉ ክሓትት ወዲ ስውእ ድዩ ስድራ ስውእ ድዩ መሰሉ እዩ። መልሲ ከዓ ክረክብ ኣለዎ። ኣነ ነቲ ናይ ኣቦይ መስዋእቲ ከም ስፔሻል ክገብሮ ኢለ ኣይኮንኩን። ምክንያቱ እቲ መስዋእቲ ንኩሉ ገዛ ተንኪፍዎ እዩ። ክሳብ በቲ ሓቂ ክንሪኦ ተኮይንና እቲ ብውሕዱ ከባቢ ልዕሊ 85,000 ተሰዊኡ ኣሎ በቲ ፀብፃብ ህግደፍ ዝህቡና ዘለዉ። ኤናይ ገዛ እሞ ዘይተተንከፈ? ኣብ ምንቲ ምንታይ? እቲ ሕቶ ዘሎ ግን ኣብ ምንቲ ምንታይ? ሕጂ ሰላም ኣማሳሚስካ እናጎየኻ ነቲ ክትዛረበሉ ዝነበርካ መውእልካ ነቲ ህዝቢ ዝሃብካዮ ማሕላ፣ ነቲ ህዝቢ ዝሃብካዮ ቃል ንኡ ኢኻ ተፍርስ ዘለኻ። እሞ ዳ ኲናት ኣብ ምንቲ ምንታይ ኣድለየ? እሞ ድማ ተቐቢልናዮ እንዳበሉኻ ማለት ተገምጢልካ ከምኡ ኢልካ ክትልምን እዚ ኩሉ ዓመታት ከተመኽኒ ፀኒሕካ ተቐቢልናዮ ክብሉኻ ከለዉ ፅቡቕ ተቐቢልኩሞ እሞ ከምዚኣ ንግበር ኣብ ክንዲ ዝበሃል ከም ዝበልካዮ ዘብዘብ እንዳበልካ ኮይኑ ነው። እቲ ክግበር ዝነበሮ ተቐቢልናዮ ኢሎም ምሽ? ስለዚ ተቐቢልናዮ ስለ ዝበሉ ቀዳምነት ፕሬዚደንት ኢሳያስ ክገብሮ ዝግብኦ ዝነበረ መግለፂ ውፅኡ ንሕና ካብ ንቕበሎ ሎሚ ኮናን ጀሚርና ካብታ ደይ ዋን ተቐቢልና ኢና። ስለዚ ቀዳምነት ንጠልቦ ነገር እንተልዩ ሰራዊት ኢትዮጵያ ካብ መሬት ኤርትራ ፅባሕ ክወፅእ ኣለዎ እዩ ክብል ነይርዎ። ድሕሪኡ ዲማርኬሽን ክግበር ወይ ምሕንፃፅ ኣብ ባይታ ክግበር ነቲ ዝግብኦ ኣካል ክነምፅኦ ኣለና። ዝርርብ ድሕሪኡ እዩ ዝመፅእ። ባይላተራል ሪሌሽን ምሕዝነታዊ ነገር ድሕሪኡ እዩ ዝመፅእ። እዚ እኮ ነቲ ወዲ ስውእ ወይ ነቲ ስድራ ስውእ ጥራይ ኣይኮነን ዝትክፍ። እዚ ኩሉ ኤርትራዊ ኸ ካብ ኣዲስ ኣበባ ተሰጊጉ ዝኣተወ 85,000 ዝኣክል ሰብ ከ ክንደይ ንብረቱ ተዘምተ? ንሱ እውን እኮ ደም ይጥዒምዎ ዘሎ። ስለዚ ኤርትራውያን መን ኢና ከም ኤርትራውያን? ኣነ ኤርትራዊ እየ ክብል እንድሕር ኮይነ እንታይ ዓይነት ኤርትራዊ እየ? እንታይ እዩ መንነተይ ዝገልፆ? ዓደይ ከምዚ ኮይና እንድሕር ትሽረፍ ኣለ፣ እዚ ሲ ንሶም እንድሕር ክንቃወም ሪኦምና፣ ንፍትሒ፣ ንሰላም፣ ንዲሞክራሲ እና ክንዛረብ እንተሪኦምና ወያነ ኢኹም እዮም ዝብሉና ነይሮም። ተጓይዮም ግን ንወያነ ክረኽቡ ዝኸዱ እሶም እዮም። ሰጊዶምሎም እዮም ንወያነ። እዚ ዲዳ ክግበር ነይርዎ። ከም ዲፕሎማሲ መጠን ሪኢኻ፣ ከምቲ ነቲ ቃላቶም ክዛረብዎ ዝነበሮም ሪኢኻ፣ ቃላቶም ከፅንዑ እዩ ነይርዎ። ተቐቢልኩሞ ፅቡቕ፣ ኣብ ተግባር ንርኣዮ፣ ናብ ተግባር ንጓየ፣ ኣርእዩና ብተግባር እዩ ክኸውን ነይርዎ እዚ ነገር እዚ። እዚ ነገር እዚ ግን ንሶም እዮም ተመሊሶም ኣብቲ ባይታ ናይ መንግስቲ ኢትዮጵያ ኣትዮም ዘለዉ። ነዚ ዲና ሰዊእና፣ ነዚ ዲና ኮይና ከድና፣ ነዚ ዲና ኤርትራውያን ኢና ንበሃል፣ ነዚ ዲና እዚ ኩሉ 16 ዓመት ኖ መጀመርያ ካብ መሬትና ይውፅኡ ዝበሃል ዝነበረ ነዚ ኮይኑ ትርፉ። እዚ ህዝቢ ኤርትራ ክሓትት ዘለዎ ኣብ ውሽጢ ይኹን ኣብ ወፃኢ እዚ እዩ። እቲ ጀነራል ዝበሃል፣ እቲ ሓላፊ ዝበሃል፣ ዓቕሚ ዘለዎ ኣካል፣ እቲ ሰራዊት ዝበሃል ነዚ ክሓትት ነይርዎ። መጋበርያ ከይገብርዎ፣ መጋበርያ ጥራይ ከይገብርዎ ዘይኮነስ እታ ኤርትራ ትበሃል ከማን መጋበርያ ከይትኸውን። ሓደ ኢና ዶባይ ጠጠው ኣይብለናን እዩ ክበሃል ከሎ ኣብ ምንቲ ምንታይ ዳ ህዝቢ ኤርትራ 30 ዓመት ተቓሊሱ? ኣብ ምንቲ ምንታይ ዳ ህዝቢ መንእሰይ ኤርትራ ሃገሩ ከድሕን ኣብ ኲናት ተፀሚዱ? እዚ ክሓትት ዘለዎ ህዝቢ ኤርትራ፣ እዚ ክሓትት ዘለዎ እቲ ኣብ ሰራዊት ጠጠው ኢሉ ዘሎ ኣካል። ሎሚ እንተዘይሓቲትናዮ ኸ ናይ ፅባሕ ወለዶ ክሓተና እዩ። በዚ ሎሚ ንወስዶ ዘለና ደሲዥን ተሓተቲ ኢና ኤርትራውያን። ሕጂ ሜሮን ፅቡቅ ጌርካ ገሊፅካዮ እንዲኻ፣ ግን ከም መደምደምታ ክኾነና ጥምር ኣቢልካ ብሓፂር ቃላት እንታይ መልእኽቲ ከተመሓላልፍ ትደሊ ናብ ህዝቢ ምስዚ ጉዳይ ዝተሓሒዝካ? እወ፣ ንህዝቢ ዘመሓላልፎ እንተልዩ ህዝቢ ኤርትራ ከምቲ ሚኒስትር ወፃኢ ጉዳያት ኤርትራ ዝነበረ ሃይለ ድሩዕ ሎሚ ኣብ ቤት ማእሰርቲ ድዩ ዘሎ ብህይወት ኣሎ ድዩ የለን ዘይንፈልጦ ኣካል ዝበለካ ኣብ ጉዳይ ዓድኻ ተዓዛባይ ኣይትኹን። ሰራዊት ኤርትራ ኹን ህዝቢ ኤርትራ ኹን ኣብ ጉዳይ ዓድኻ ተዋሳኣይ፣ ገባራይ፣ ሓዳጋይ፣ ሓታታይ ክትከውን ኣለካ። ስለምንታይ ኣሰዊእካ ኢኻ፣ ደቅኻ ኣሰዊእካ ኢኻ፣ ስድራኻ ኣሰዊእካ ኢኻ፣ ኣሕዋትካ፣ ኣዕሩኽትኻ፣ ኣሓትካ ኣሰዊእካ ኢኻ። ስለዚ ክትሓትት ኣለካ ግቡእካ። ጎይኻ ነቲ ዝነበረካ ትህቦ ዝነበርካ ቃል ባዕልኻ ኣናሽኻ ጎይኻ ናብቲ ናቶም ጣውላ ምእታው እንታይ ኣምፅኦ? ኣብዚኣ ሜሮን ምናልባት ክትዝከር ዘለዋ ሲ ህዝቢ ኤርትራ በቲ ንሳቶም ዘለዓልዎ ኩናት ጥራይ ኣይኮነን ተሰዊኡ። ኣብቲ እዋንቲ ኖ ኣየድልን እዩ፣ እዚ ሰላም ክንገብር ኣለና ኢሎም መስዋእቲ ዝኸፈሉ ኣለዉ። ከም ዝበልካዮ፣ ድሩዕ ዋላ ኣብቲ ደሓር ማለት እዩ፣ ኖ ኣብቲ 2000 ዓመተ ምህረት ከምኡ ዝኣመሰለ መግለፂ እዩ ንህዝቢ ሂቡ። ብቐንዱ ግን በራኺ ገብረስላሴ ነቲ ናይ ሩዋንዳን ናይ ኣሜሪካን ፃዕሪ፣ ሽዑ ዝግበር ዝነበረ ማለት እዩ፣ ከም መተዓረቕቲ ክንቅበሎ ኣለና ተባሂሉ ደብዳቤ ተፃሒፉ፣ ደብዳቤ ፅሒፍሉ ናብ ኢሳያስ፣ ዘንበርክኽ የብልናን ኢሉ እዩ ኢሳያስ መሊሱሉ። ብፅሑፍ ኣሎ እዚ። እወ፣ እሱ ጥራይ ዘይኮነ፣ ከምኡ እውን ናይ G13 እውን ነይሮም። በዓል ዶክተር ሃይለ ደባስ፣ በዓል ፕሮፌሰር ኣርኣያ ደበሳይ ዝነበርዎ ክንደይ ምቕሉላት ሰባት ንጉዳይ ኢትዮጵያን ኤርትራን ብሰላም ክፍታሕ ከም ዘለዎ፣ ኤርትራ ድማ ንዲሞክራሲ ገጻ ክተቕንዕ ከም ዘለዋ ነዚ ንጠልብ ኣለና ኢሎም ዘቕረቡሉ፣ ኣነ ዶክተር ሃይለ ደባስ ብኣካል ረኺበ ዘዛረብክዎ። እዚ እውን ኣብ ባይታ ኣይተተግበረን ጥራይ ዘይኮነ፣ ነዚ እውን ብዘየድሊ ምኽንያታት እዩ መሊሱሎም ኢሳያስ፣ ፕሬዚደንት ኢሳያስ ማለት እዩ። ስለዚ እዚ ሲ ንቡር ዝኾነ ነገር ኢና ንርኢ ዘለና። ሓድሽ ነገር ዝልወጥ ኣብዚ ጠባይ ናይ ሰብ፣ ናይ ፕሬዚደንት ኢሳያስ ክንርኢ ኢልና ኣይንጸበ። ስለዚ ክንሓትት ኣለና ኤርትራውያን። ተዓዘብቲ ጥራይ ክንከውን የብልናን። ኣብ ገዛእ መሬትና፣ ኣብ ገዛእ ዓድና፣ ስድራና፣ ደቅና፣ ኣሕዋትና ዘሰዋእናሉ ዓዲ። ስለዚ እቲ መልእኽቲ ንህዝቢ ኤርትራ እዚ እዩ። እቲ መንእሰይ ኤርትራ ድማ ስቕ በሃላይ ክትከውን የብልካን። እቲ ተምሃሮ ኣካል እውን ገሊኦም ኣብ ሰዓት እዚ ከም ዘስተውዕለሎም ዘለኹ ኮምፕሊሲት ወይ ድማ ተደናገፅቲ ክኾኑ ኣለዉ። ስለምንታይ? ብሰንኪ እቲ ሰላም ዝብል ቃል። ዕድል ንሃቦም። ገለ ናብ ምንታይ ዕድል? እናተጋገዩስ ዕድል ክትህቦም። እሞ ኸዓ ታሪኾም ከዓ ዝነግረካ ከመይ ይሕዝዎ ነገራት ሲ ናይ ዲፕሎማሲ ዓቕሚ ከማን ኣለዎም ድየብሎምን ዘደናግረካ ነገር እዩ። ስለምንታይ? ኣብዚ ሰዓት እዚ እቲ ዝሕዝዎ ዘሎ መገዲ ከምቲ ዓንተቦይ ዝበልኮ ንህዝቢ ኤርትራ ክብረት ደይህብ፣ ከም መራሕቲ ድማ ትብዓትን ቅንዕናን ፕሪንስፕል ናይ ዲፕሎማስን ዝጎደሎ ኣካይዳ እዮም ዝኸዱ ዘለዉ እዞም ሰባት እዚኦም። እታ ሃገር ከ ሃገር ኤርትራ እያ፣ ንኹልና ተባሂላ ዝተገብረት ሃገር እያ። ያ። ስለዚ ተዓዘብቲ ክንከውን የብልናን። እቲ ተዓዘብቲ ጥራይ ምዃን መመሊሱ ሽግሩ እናዓበየ እዩ ዝመጽእ ዘሎ። ስደት መጺና እቲ ሽግር ኣይገደፈን። ኣብዚ ዝሓልፎ ዘሎ ኤርትራዊ ኣነ ብቐጥታ ይከታተሎ ኣለኹ። ያ። ኣብ ለንደን ትሪኦ ኣለኻ፣ እቲ ኣብ እስራኤል ዘጋጥሞ ዘሎ፣ ኣብ ሱዳን፣ ኣብ ኢትዮጵያ፣ ፓስፖርት ናይ ኤርትራ ሒዝካ ናብ ዝኾነ ናይ ኣፍሪቃዊት ሃገር ኪድ፣ ግቡእ ከይሃብካ የሕልፉኻን እዮም። ክሳብ ክንድዚ እዩ ሓሲሩ ኤርትራዊ። ስለዚ ተዓዘብቲ ክንከውን የብልናን፣ ክንሰርሕ ኣለና በሃላይ ኢና ከም ኤርትራዊ። ያ። ጽቡቕ፣ ጽቡቕ። ብጣዕሚ የቐንየልና፣ ሜሮን። ልክዕ እዋናዊ መዘኻኸሪ ንምቕራብ ተበግሶ ብምውሳድካ ደጊመ ብስም ተኸታተልቲ ድምፂ ሰና መስግነካ። የቐንየልና፣ መንእሰይ ሜሮን። የቐንየለይ ኣማኑኤል ነዚ ዕድል ዝሃብካኒ፣ ከምኡ እውን ንኩሉ ሰማዒ ሰና ከይመስለኑ ክሓልፍ ኣይደልን። ምስማዕ ጥራይ ክኸውን የብሉን፣ ኣብ ተግባር ክንውዕል ክንክእል ኣለና ክብል ፈቱ። የቐንየለይ። Thank you። Thank you። ድምፂ ህዝበይ ይስማዕ ኣሎ፣ ደም ንጹሃት ይጠርዕ ኣሎ። ወገን፣ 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 ወገን ይደልዩ ረዳኢ። የቐንየልና ክቡራት ተኸታተልቲ ድምፂ ሰና፣ ምክትታልኩም እናመስገና፣ ኣብዚ ሓድሽ ዩቱብ ቻነል ኣሰና ኒውስ እውን ሳብስክራይብ ክትገብሩ ደጊምና ነዘኻኽረኩም። ብሩኽ ምሸት። ኣለኹ በሎ።